ከመይ ጸኒሕኩም ዝኸበርኩም ተዓዘብቲ ኣገልግሎት ቴሌቪዥን ኤርትራ? ፍርቂ መዓልትን ፈረቓን ኣኺሉ ነዚ ዕለት ዝተዳለወ ዜናታት ውሽጢ ሃገርን ወጻእን ከምኡውን ዕለታዊ ዜና ስፖርት ሒዝና ቀሪብና ኣሎና። ዜና ዘቕርበልኩም ኣማኑኤል ኣልኣዛር። ፈለማ ኣርእስተ ዜና። ሚኒስትሪ ጥዕና ናይ 5 ዓመታት ስትራተጂካዊ ውጥን ሓንጺጹ ይዓይይ ከም ዘሎ ገሊጹ። ኣብ ባጽዕ ንኩነታት ደቂ ኣንስትዮ ዝግምግም ዓውደ ዘተ ተወዲቡ። ኣብ ኣቑርደት ዝርከብ ማእከል ሞያዊ ስልጠና ኣብ ምህናጽ ዓቕምታት መንእሰያት ኣስተዋጽኦ ይገብር ኣሎ። መንግስቲ ደቡብ ሱዳን ንግዳያት ጥሜት ወገናቱ ዝሕግዘሉ ባይታ ከጣጥሕ ጻውዒት ቀሪቡ። ሩስያ ንቁጽሪ ኣብ ሶርያ ኣዋፊራቶ ዘላ ሰራዊት ከተጉድሎ ከም እትኽእል ኣሚታ። ኢራን ኒውክለሳዊ መደባታ ኣመልኪቱ ብእተበጽሐ ስምምዕ ተማእዚዛ ከም ዘላ ተገሊጹ። ኣርእስታት ዜና ክትከታተሉ ጸኒሕኩም፣ ዝርዝራቱ ይስዕብ። ሚኒስትሪ ጥዕና ክህቦ ንዝጸንሐ ኣገልግሎታት ንምስፋሕን ንምምዕባልን ናይ 5 ዓመታት ስትራተጂካዊ ውጥን ሓንጺጹ ይዓዪ ከም ዘሎ ኣፍሊጡ። ኣርሴማ ኣስመሮም ብመልክዕ ጸብጻብ ኣዳልያቶ ኣላ፣ ይስዕብ። ሚኒስትሪ ጥዕና ብቕዓት ዝህቦ ኣገልግሎት ጥዕና ብኹሉ መዳዩ ንምዕባይን ንምምዕባልን ናይ 5 ዓመት ስትራተጂካዊ ውጥን ሓንጺጹ ይዓዪ ከም ዘሎ ዋና ዳይረክተር ክፍሊ ኣገልግሎት ጥዕና ኣቶ ብርሃነ ገብረትንሳኤ፣ ግዝያዊ ዋና ዳይረክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮንን ኣማኻሪ ሚኒስተር ዶክተር ምስማይ ገብረህይወትን ምስ ኤሪ ቲቪ ኣብ ዘካየድዎ ቃለ መሕትት ገሊጾም። ኣቶ ብርሃነ ገብረትንሳኤ ኣብ መግለጺኡ፣ ኣገልግሎት ጥዕና ኣብ እዋን ናጽነት ዳርጋ ኣብ ከተማታት ጥራይ ዝተሓጽረ ምንባሩ፣ ነዚ ንምስፋሕን ንምምዕባልን ድማ ሚኒስትሪ ጥዕና ኣብ መሰረታዊ ክንክን ጥዕና ዝተመርኮሰ ንጹር ፖሊስን ስትራተጂን ሓንጺጹ፣ ሓደስቲ ትካላት ጥዕና ብምህናጽን ንዝነበረ ብምሕዳስን፣ ከምኡውን ቀረብ ሞያውያን መሳርሒታትን መድሃኒትን ብምርግጋጽ ልዑል ጻዕርታት ከም ዘካየደ፣ ከም ውጽኢቱ ድማ ኣብዚ ዝሓለፈ 26 ዓመታት ናጽነት ዝርግሐ ኣገልግሎታት ናብ ዝሰፍሐ ኩርናዓት ብምብጻሕ ድሙቕ ዓወታት ከም እተጨበጠ ሓቢሩ። ህዝቢ ብመሰረት ድሌታቱ ኣገልግሎት ጥዕና ከምቲ ዝድለ ብቐረባ፣ ብዝሰፍሐን ብዝወርጸጸን ንኽረክብ፣ ትካላት ጥዕና ብዓቕሚ ሰብን መሳርሒታትን ደልዲለን ዝህብኦ ኣገልግሎት ብዓይነትን ትሕዝቶን ንምስፋሕን ፋይናንሳዊ ውሕስነት ከም ዝህሉ ንምግባርን፣ ካብ 2017 ክሳብ 2022 ዝኸይድ ኣድማሳዊ ሸፈነ ጥዕና ዝመሰረቱ ውጥን ተዳልዩ ብልዑል ኣድህቦ ይስራሓሉ ከም ዘሎ ኣረዲኡ። ነቶም ዓንዮም ዝነበሩ ትካላት ጥዕና ምዕራይ፣ ከምኡውን ሓደሽቲ ትካላት ጥዕና ብምህናጽ፣ ከምኡውን ዝተፈላለዩ ሞያን ጥዕና በብግዜኡ እናሰልጠንካ እተን ትካላት ጥዕና ብግቡእ ከም ዝዓጥቃ ምግባር፣ እቲ ዘድሊ ቀረብ ናይ መድሃኒታት እውን ከም ዝህሉ ምግባር ክሰርሕ ጸኒሑ። ከም ውጽኢት ናይዚ ክካየድ ዝጸንሐ ኣብ ዝሓለፈ 26 ዓመታት ተዳሪና ከኣ፣ ተመሓላለፍቲ ሕማማት ኣብ ቁጽጽር ከም ዝኣትዉ፣ ገሊኦም እውን ከም ዝጠፍኡ ክግበር ተኻኢሉ። ንኣብነት፣ እዚ ናይ ድራንኩሊያሲስ ወይ ከኣ ጊኒ ወርም ጨሪሱ ጠፊኡ፣ ናይ ፖሊዮ ካብ ሃገርና የለን። ዓሶ እንተ ደኣ ወሲድና ኣብዚ ግዜ እዚ ኣብ ቅድሚ ኢራዲኬሽን፣ ጨሪስካ ምጥፋእ ደረጃ ከም ዘለና፣ መልከፍቲ HIV ኤድስ እውን ትሕቲ ኣብቶም መንእሰያት ማለት እዮም፣ ኣብቶም ቀንዲ ኣፍረይቲ ትሕቲ 1 ካብ 100 ወሪዱ ይርከብ ማለት እዩ። ኣብ ክንክን ኣደን ህፃንን እውን ተዳሪና ተመሳሳሊ ዕብየት ርእዩ። ከም ድምር ናይዚ ኩሉ ዝተገብረ ንጥፈታት ከዓ እቲ ኣብ መወዳእታ እቲ መለክዒ ዝኸውን ገምጋማዊ ንውሓት ዕድመ ናይ ሓደ ሰብ ወይ ናይ ሓደ ዜጋ ኣዝዩ ክብ ክብል ክኢሉ። እዚ ከዓ ካብ 49 ዝነበረ ኣብዚ ግዜ እዚ ክሳብ 63 በፂሑ ከም ዘሎ ክንርኢ ንኽእል ማለት እዩ። ከምዚ ክንብል ከለና ግን ኩሉ ኣገልግሎት ጥዕና ኣብ ኩሉ ኩርናዓት ሃገርና በፂሑ፣ ኩሉ ህዝብና እውን ኣብ ዝሃለ ይሃሉ ቦታ ይሃሉ እቲ ዘድልዮ ኣገልግሎት ጥዕና ብቐረባ ይረክብ ኣሎ ማለት ኣይኮነን። ብተወሳኺ እውን እቲ ዓይነት ወይ ከዓ ኳሊቲ ናይቲ ዝካየድ ዘሎ ኣገልግሎት ጥዕና ኣብ ኩሉ ደረጃታት ናይተን ትካላት ጥዕና ከምቲ ንደልዮ ዘሎና ከምቲ ክኾኖ ዝግብኦ ኣሎ ማለት ኣይኮነን። ስለዚ ነዚ ከዓ ብዝያዳ ንምስፍሑን ብዝያዳ ድማ ብቕዓት ዘለዎ ኣገልግሎት ንምሃብን ድማ ሓደ ካብቲ ብዕቱብ ዝስርሓሉ ዘሎ ስራሕ እዩ። ግዝያዊ ዋና ዳይረክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ብግዲኡ፣ ሚኒስትሪ ጥዕና ብዘይካቶም ካብ ኮሌጃት ሃገርና ዝፈርዩ ሞያውያን ናይ ድሕረ ምረቓን ማህደረ ትምህርትን ዕድላት፣ ከምኡውን ምስ ካብ ደገ ዝመጹ ክኢላታት እናተሓጋገዘ ተመክሮታት ናይ ምልውዋጥ ባይታ ብምፍጣር፣ ኣብ ምዕባለን ዕቤትን ክኢላዊ ዓቕሚ ሰብ ርኡይ ገስጋስ ከም ዘመዝገበ ብምጥቃስ፣ ምስቲ ክኢላዊ ዓቕሚ ዝኸይድ ዘመናዊ መሳርሒታት ብምትእትታው ዓይነታዊ ኣገልግሎት ንምሃብ፣ ከምኡውን ትካል መፍረ መድሃኒት ኣዘል ምምዕባልን ትካል መነጸር ውሽጢ ዓይኒ ፍረድ ሪቻርድ ሆሎውስ ምሕያልን ካብ ናይ መጻኢ መደባት ምዃኑ ኣነጺሩ። ናብ ወጻኢ ከይድካ ምሕካም ዘኸትሎ ልዑል ወጻኢታትን ሃልክን ንምጉዳል እውን ክኢላታት ኣብ ወጻኢ ብምስልጣንን ምስ ናይ ደገ ክኢላታት ብምትሕግጋዝን ኣብ ውሽጢ ሃገር ከም ዝወሃብ ንምግባር ይስራሕ ከም ዘሎ፣ ንትሕተ ቅርጺ ብዝምልከት ድማ ናይ መንሽሮ ማእከል ኣብ ውሽጢ መወከሲ ሆስፒታል ኦሮታ ንምህናጽ ምድላዋት ተዛዚሙ ምህላው፣ ኣገልግሎታት ሕክምና ገጽ፣ መንጋጋ፣ ኣፍን ኣስናንን ከምኡ እውን ኣገልግሎት ወሊድ ንምስፋሕ ድሮ ትሕተ ቅርጽታትን መሳርሒታትን ይዋደድ ከም ዘሎ ኣረዲኦም። ስለዚ መንግስቲ ነዞም ወጻኢታት እዚኣቶም ንምውጋድ መደባት ገይሩሎም ኣሎ። ሓደ ንኪላዊ ዓቕሚ ዝምልከት ንኣብነት ብመጠኑ ዝተጠርየ ሃገራዊ ዓቕሚ ኣሎ። ንኣብነት ንኩነታት ሕክምና ወይ ከዓ ንሕክምና መንሽሮ ክሕክሙ ዝኽእሉ ክኢላታት፣ መርመራታት፣ ነተን ማሽንስ ከንቀሳቕሱ ዝኽእሉ ክኢላታት ድሮ ሰልጢኖም ኣብ ሃገር ኣትዮም ኣለዉ ማለት እዩ። ኣብ ደገ ተሰዲዶም እዚ ክእለት እዚ ኣጥርዮም ዝመፁ ኣለዉ ማለት እዩ። ካልእ ክኢላታት ሕክምና ሕማማት ኩሊት እውን ብመጠኑ ከምኡ ዝተጠርየ ክእለት ኣሎ ማለት እዩ። ንፍወሳ ሕማማት ልቢ እውን ከምቲ ኣቐዲሙ ዝተገልፀ ምስ ካብ ወፃኢ ዝመፁ ክኢላታት ተሓጋጊዝካ ናይ ምስራሕ ክእለት ክሳብ መጥባሕቲ ናይ ልቢ ክገብሩ ዝኽእሉ ክእለታት እውን ዳርጋ ተጠርዮም ኣለዉ። ምስቲ ክኢላዊ ዓቕሚ ዝኸይድ መሳርሒታት ዝተኣታተዉ ኣለዉ። ዝያዳ ከዓ እቲ ክእለትን እቲ ኣገልግሎትን ክምዕብል ከዓ ኣብቲ መደብ ወፂኡ ኣሎ ማለት እዩ። ኣማኻሪ ሚኒስተር ጥዕና ዶክተር ምስማይ ገብረ ህይወት ድማ ብመሰረት እዚ ዝተሰላሰለ ንጥፈታት ቁፅሪ ሆስፒታላት ካብ 16 ናብ 29፣ ማእከላት ጥዕና ካብ 5 ናብ 59፣ መደበራት ጥዕና ድማ ካብ 72 ናብ 300 ክብ ክብል እንከሎ፣ ኣገልግሎት ክታበት ካብ 10 ሚእታዊት ናብ 98 ሚእታዊት፣ ኣብ ትካላት ጥዕና ናይ ዝሓርሳ ኣዴታት ቁፅሪ ካብ 6 ሚእታዊት ናብ 60 ሚእታዊት ከም ዝበረኸ፣ ከምኡውን ሞት ትሕቲ 1 ዓመት ህፃናት ብ70 ሚእታዊት፣ ሞት ናፅላታት ብ45 ሚእታዊት፣ ሞት ኣዴታት ድማ ኣብ እዋን ጥንስን ሕርስን ብ70 ሚእታዊት ከም ዝነከየ ገሊጹ። ጸቕጢ ደም፣ ሽኮርያ፣ መንሽሮ፣ ሕማም ልቢ፣ ጸገማት ስርዓተ ዙረት ደም፣ ስርዓተ ምስትንፋስን ሕዱር ሕማማት ሳምቡኦን ካብቶም እናገነኑ ዝመጹ ዘለዉ ሕማማት ምዃኖም ዝሓበረ ዶክተር ምስማይ፣ ብመንጽር መሳርሒታት፣ ክኢላዊ ዓቕሚ፣ ቀረብ መድሃኒትን ካልእን ልዑል ኣድህቦ ተዋሂቡ ይስራሓሉ ከም ዘሎ፣ ህዝቢ ድማ ንቕሓቱ ኣበሪኹ፣ ዘይምዕሩይ ኣመጋግባ፣ ልዑል ኣልኮላዊ መስተ፣ ትምባኾን ካልኦት ሓደገኛታት ወልፍታትን ብምውጋድን ኣካላዊ ምንቅስቓስ ብምዝውታርን ክከላኸሎም ጸዊዑ። ኣብ ቀጻሊ ንጽበዮም ሕማማት ከመይ ዝበሉ እዮም ተልካስ፣ እዞም ዘይተመሓላለፍቲ ንብሎም ሕማማት እዮም። ካብዚኦም መንሽሮ ኣሎ፣ ሕማማት ልብን ስርዓተ ደምን ኣሎ፣ ሕዱር ሕማማት ሳምቡእን ስርዓተ ምስትንፋስን ኣሎ፣ ሽኮርያ ኣሎ። እዞም ሕማማት እዚኣቶም ሓንሳእ ፈዊስካ ትውድኦ ሕማም ኣይኮኑን። ኣብ ሓንሳብ እቲ ሕማም ምስ ኣተኻ ንመዋእልካ ምሳኻ ዝቕጽሉ ሕማማት እዮም። ክትቋጻጸሮም እምበር፣ ፈጺምካ ምሉእ ብምሉእ ክትፍውሶም ዘይትኽእል ሕማማት እዮም መብዛሕትኦም ማለት እዩ። ስለዚ ኣብ ከምዚ ዓይነት ኩነታት ሕጂ እንታይ እዩ ፍወስኦም ክቡር እዩ። ስለዚ ማዕረ ማዕሪኡ ምወላ ናይ ጥዕና እውን እንዳወሰኸ እዩ ዝኸይድ ማለት እዩ። መድሃኒታቶም ክቡር እዩ። እቲ ዝሕተት ስርዓተ ቅርጺ ሓያል እዩ ማለት እዩ። ስለዚ እዚ ዝጠልቦ ስርዓተ ቅርጺ ጥዕና ትሕተ ቅርጺ ምድላው፣ እዚ ዝጠልቦ መሳርሒታትን ናውትን ምድላው፣ እዚ ዝጠልቦ ሰብኣዊ ዓቕሚ ምስንዳእ ኣዝዩ ካብቲ ዝነበረ ይፍለይ ማለት፣ ኣዝዩ ዝሓየለ ማለት እዩ። ጨንፈር ሃማደኤ ዞባ ሰሜናዊ፣ ይቕረታ፣ ጨንፈር ሃማደኤ ዞባ ሰሜናዊ ቀይሕ ባሕሪ ደቂ ኣንስትዮ እቲ ዞባ ኣብ ኩሉ መዳያት ዘመዝግብኦ ዓወታትን ዝተሓፍሰ ብድሆታትን ብምግምጋም ናይ መጻኢ ውጥናት ንምስልሳል ዝሕግዝ ዓውደ ዘተ ወዲቡ። ዕላማ ናይዚ ምዕባለ ደቂ ኣንስትዮ ኤርትራ ኣብ ዝሓለፈ ርብዒ ዘመን ኣብ ትሕቲ ዝብል ቴማ ብ21 ሕዳር ኣብ ባጽዕ ዝተኻየደ ዓውደ ዘተ ንዘሎ ሕጽረታት ብግቡእ ኣለሊኻ ኣብ መጻኢ ዝያዳ ቆላሕታ ክግበረሉ ዘድሊ መዳያት ንምፍላጥን ንዕኡ ዝሕግዝ ባይታ ንምጥጣሕን እዩ። ኣብቲ ዓውደ ዘተ ደቂ ኣንስትዮ ኣብ ትምህርቲ ዘተባብዕ ኣገልግሎት ስለ ዝረኽባ ተሳታፍነተን ኣብ መባእታን ማእከላይን ደረጃ ተወዳዳሪ ኮይኑ ከም ዘሎ፣ ኣብ ምጥፋእ መሃይምነት ብኣብነት ዝጥቀስ ለውጢ ከም ዘመዝገባ፣ ጎዳእቲ ልምድታትን ድሑር ባህልታትን ንምውጋድ ብዝተኻየደ ጻዕርታት ኣብ ህይወተን ለውጢ ከም ዘምጽኣ፣ ኣብ እዋን ሕርሲ ዘጋጥመን ዝነበረ ሞት ብዝሰረጸ ንቕሓት ከም ዝተመሓየሸ፣ ከምኡ እውን ሓያሎ ደቂ ኣንስትዮ ብመንግስቲ እናተደገፋ መሬት ወሲደን ኣብ ልምዓት ጀራዲንን ምርባሕ ጥሪትን ብምንጣፍ መነባብሮአን ከም ዘመሓየሻ ተሓቢሩ። ሓቢሩ። ብዘይካዚ ስንኩላን ደቂ ኣንስትዮ ተጠቀምቲ ዘሎ ዕድላት ክኾና ዝወፀ መደብ ኣተባባዒ ውፅኢት ይርከቦ ከም ዘሎ፣ ናይ ልቓሕ ዕድላት ዝረኸባ ደቂ ኣንስትዮ ኣብ መነባብረአን ምምሕያሽ ከም ዘርኣያ፣ ምስ ባሕሪ ዝተኣሳሰሩ ንጥፈታት ንዘሰላስላ ዝተዋህበ ስልጠናታት ድማ ዓብዪ ኣስተዋፅኦ ይገብር ከም ዘሎ በሪሁ። ኣካያዲ ስራሕ ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደ ሚካኤል ኣብ ዘስምዖ ቃል፣ ኩነታትን ገስጋስን ደቂ ኣንስትዮ ንምፍታሽ ንዝተኻየደ ጻዕሪ ብምምጓስ፣ ብዝግባእ ተሰኒዱን ክውንነታዊ ትንተና ተዋሂብዎን ናብ ወለዶታት ንኽሰጋገር ተሳተፍቲ ብዝግባእ ክዋስኡ ኣዘኻኺሩ። ኣደ መንበር ሃማደአ ወይዘሮ ተኽኣ ተስፋ ሚካኤል ድማ ኣብ ምኽባር መሰላት ደቂ ኣንስትዮ ብቐሊል ዘይጥመት ገስጋስ ተመዝጊቡ ከም ዘሎ ብምሕባር፣ ብዝረኸብኦ ባይታን ዕድላትን ከይተዛነያ ንናይ ትምህርቲ ዕድላት ብግቡእ ክጥቀማሉ፣ ሞያውያን ደቂ ኣንስትዮ ድማ ኣብ ስራሕ ብዝለዓለ ክነጥፋ ብምዝኽኻር፣ መርዓ ትሕቲ ዕድመን ካልእ ንምዕባለ ደቂ ኣንስትዮ ዝዕንቅፉ ዓገብ ክበሃሉ ጸዊዓ። ተመሳሳሊ ዓውደ ዘተታት ኣብ ዞባታት ደቡብ፣ ዓንሰባን ጋሽ ባርካን ከም ዝተኻየደ ይዝከር። ኣብ ኣቑርደት ብሰንኪ ስድራ ቤታዊ ሓላፍነት ካብ መኣዲ ትምህርቲ ንዝረሓቑ መንእሰያት ሞያዊ ስልጠና ዝህብ ማእከል ኣብ ምህናጽ ዓቕምታቶም ዓብዪ ኣስተዋጽኦ ይገብር ከም ዘሎ መንእሰያት ንኡስ ዞባ ገሊጾም። ወኪል ኤሪና ሓጅ ሜጀር ንዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ኣቑርደት ዝርከብን መሰረታዊ መሳርሒታት ዝተዋደደሉን ማእከል ሞያዊ ስልጠናታት መንእሰያት ኣብ ምህናጽ ዓቕምታቶም ዓቢ ኣስተዋጽኦ ይገብር ከም ዘሎ መንእሰያት እቲ ንኡስ ዞባ ገሊጾም። ንሳቶም ኣብ ዝሃብዎ ሓበሬታ፣ ወርሓዊ 600 ናቕፋ እናተኸፍሉ ዝቐስምዎ ስልጠና መጻኢኦም ዘጣጥሕ ዓቢ ረብሓ ይረኽብሉ ከም ዘለዉ ሓቢሮም። እዚ ኣብ ወርሒ ሰነ 2017 ኣገልግሎት ዝጀመረ ማእከል፣ ኣብዚ እዋን እዚ ን193 መንእሰያት ብኤሌክትሪክሲቲ፣ ኤሌክትሮኒክስ፣ ኮምፒውተር፣ ናይ መስኖ ሕርሻ፣ ማእለማን ስራሓት ካይላን የሰልጥን ከም ዘሎ ይፍለጥ። ሓላፊ እቲ ማእከል መምህር ዑስማን ዓብዱ ንኤሪና ኣብ ዝሃቦ ሓበሬታ፣ እቲ ስልጠና ካብ ኣካዳሚያዊ ትምህርቲ ተኣልዮም ኣብ ምንባይ ስድራ ንዝተዋፈሩ ከም ዝወሃብ ብምጥቃስ፣ ናይ ትሕተ ቅርጺ ጸገም ንምፍታሕ ሚኒስትሪ ትምህርቲ ቆላሕታ ክገብረሉ ኣዘኻኺሩ። ሚኒስትሪ ትምህርቲ ነቶም ካብ ትምህርቲ ብዝተፈላለየ ምኽንያት ትምህርቶም ኣቋሪጾም ናይ ትምህርቲ ዕድላቶም ክረኽቡ ዘይከኣሉ ወይ ከዓ ክቕጽሉ ዘይከኣሉ ተምሃሮ፣ ናይ ስልጠና ወይ ከዓ ናይ ሞያ ትምህርቲ ንክረኽቡ ተባሂሉ ዝተኸፍተ ቤት ትምህርቲ እዩ። ቀንዲ ዕላምኡ ኣብዚ ሞያ እዚ ተማሂሮም ንነብሶም ክኾኑ፣ ነቲ ሕብረተሰብ ብሓፈሻ ከዓ ናብቲ ሃገር ኣበርክቶ ክህልዎም ተባሂሉ እቲ መደብ ተኻይዱ። መምህራን ብወገኖም ንተገዳስነት ሰልጠንቲ ብምምስጋን ንዝቐስምዎ ትምህርቲ ብስራሕ ብምምዕባል ኣብ መነባብሮኦም ዕቤት ከምጽኡ ዘለዎም እምነት ገሊጾም። ሰልጠንቲ ብግደኦም ንነብሶም ኮይኖም ንከባቢኦም ብእወታ ክጸልዉ ዘለዎም ቅሩብነት ኣረጋጊጾም። ኣብ ንኡስ ዞባ ሓጋዝ ነበርቲ ምምሕዳር ከባቢ ሸበቕ ንመስርሕ ምምሃርን ምስትምሃርን ብኣሉታ ዝጸሉ ሕጽረታት ፍታሕ ክናደየሎም ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ከባቢኦም ናይ መባእታን ማእከላይን ደረጃ ቤት ትምህርቲ ተኸፊታ፣ ደቆም ኣብ ግቡእ ዕድሚኦም ትምህርቲ ክረኽቡ ከም ዝኸኣሉ ብምጥቃስ፣ ኣብ ውሽጢ እታ ቤት ትምህርቲ ዘሎ ሕጽረታት፣ ከምኡ እውን ዘይምህላው ካልኣይ ደረጃ ቤት ትምህርቲ ኣብ ቀጻልነቶም ጸገማት ይፈጥር ስለ ዘሎ፣ ዝምልከቶ ኣካል ዕቱብ ቆላሕታ ክገብረሉ ኣዘኻኺሮም። ዝወሃብ ትምህርቲ ክሳብ ማእከላይ ደረጃ ጥራይ ብምዃኑ፣ ተምሃሮ ናብ ካልኣይ ደረጃ ምስ ሓለፉ ናብ ሓጋዝ፣ ከረንን ካልኦት ከተማታትን ክኸዱ ከም ዝግደዱ፣ እዚ ድማ ቁጠባውን ማሕበራውን ጸገም ከም ዘለዎ ጠቒሶም፣ ነዚ ሽግር እዚ ንምፍታሕ ንኹለን ዓድታት እተገልግል ናይ ካልኣይ ደረጃ ቤት ትምህርቲ ክትክፈት ኣተሓሳሲቦም። ርእሰ መምህር እታ መባእታን ማእከላይን ደረጃ ቤት ትምህርቲ ከርመድ መምህር ሳህለ ሃብተጽዮን ኣብ ዝሃቦ መብርሂ፣ ተሳትፎ ተምሃሮ ኣብ ትምህርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ልዑል ምዃኑ ጠቒሱ፣ ተምሃሮ ርእሰ ተኣማንነት ሃልይዎም ተወዳደርቲ ንክኾኑ ጉዳይ ናይ ካልኣይ ደረጃ ቤት ትምህርቲ ክሕሰበሉ ጸዊዑ። ኣብ 2002 ዝተሃንጸት መባእታን ማእከላይን ደረጃ ቤት ትምህርቲ ከርመድ ንዓድታት ጉልድሚት፣ ሸበቕ፣ ደንበ ዓዲ ጸጋይ፣ ዓዲ ዑመር፣ ከርመድ፣ ጻፋሕ፣ ፈቓብሮት፣ ቃርዋት፣ ዓዲ ኣረይ፣ ዓዲ ሓማድን ፈሊሒቶን ተገልግል። ኣብ ንኡስ ዞባ ጾሮና ኣብ ምሕያል መደብ ትምህርቲ ንዓበይቲ ዝዝቲ ርክብ ተኻይዱ። ሓላፊ ትምህርቲ ኣብቲ ንኡስ ዞባ ኣቶ ሱሌማን ማሕሙድ ንኣገዳስነት ትምህርቲ ንዓበይቲ ዝምልከት መብርሂ ድሕሪ ምሃብ፣ ኩለን ኣካላት ንምዕዋት መደብ ብውህደት ክጽዕታ ብምዝኽኻር፣ ደግሲ መሃይምነት ንኸየጋጥም እውን ዕቱብ ቆላሕታ ክግበር ተላብዩ። ሱፐርቫይዘር ትምህርቲ ንዓበይቲ መምህር ኣዘዘ እምባየ ብግዲኡ፣ ካብ ግዜ ሓርነታዊ ቃልሲ ብሰፊሑ ዝስራሓሉ ዘሎ መደብ ትምህርቲ ንዓበይቲ ሰሪጹ ብዘሎ ንቕሓት ጽቡቕ ውጽኢት ይርከቦ ስለ ዘሎ፣ ኩሉ ጾታ ብማዕረ ክሳተፎ ምእንቲ ኣመሓደርቲ ምምሕዳራት ከባቢ ጻዕሮም ከዛይዱ ጸዊዑ። ኣብ ንኡስ ዞባ ጾሮና ትምህርቲ ንዓበይቲ ብቋንቋታት ሳሆን ትግርኛን ዝወሃብ ኮይኑ፣ ኣብዚ ዓመት እዚ ኣብ 26 ነቑጣታት 563 ተማሃሮ ካብ ቀዳማይ ክሳብ ሳልሳይ ክፍሊ ከም ዝተማሃራ ተፈሊጡ ኣሎ። ስዒቡ ዝቐርብ ዜና ወጻኢ ምክትታልኩም ደጊመ ይዕድም። ዜና ወጻኢ። መንግስቲ ደቡብ ሱዳን ግዳያት ጥሜት ዝኾኑ ወገናቱ ዝሕግዘሉ ባይታ ከጣጥሕ ውድብ ሕቡራት ሃገራት ብ23 ሕዳር ጸዊዑ። እቲ ውድብ ነዚ ጻውዒት እዚ ዘቕርብ ዘሎ፣ ኣብታ ሃገር ተዋፊሮም ኣብ ልዕሊ ዘለዉ ኣባላቱ ተደጋጋሚ መጥቃዕትታት ይካየድ ከም ዘሎ ድሕሪ ምግላጽ እዩ። ብሰንኪ እቲ መጥቃዕትታት ኣብታ ሃገር ሰብኣዊ ረድኤት ከምቲ ዝድለ ይሰላሰል ከም ዘየለ ዝሓበረ ውድብ ሕቡራት ሃገራት፣ ማሕበራዊ ጸገም ግዳያት መሊሱ ከም ዝገደደ ኣረዲኡ። ብመሰረት ጸብጻባት እቲ ውድብ፣ ኣብ ደቡብ ሱዳን ብሰንኪ ዘሎ ጸጥታዊ ዘይምርግጋእን ደርቅን ኣስታት 4.8 ሚልዮን ህዝቢ ህጹጽ ናይ መግቢ ሓገዝ የድልዮም። ኣብ ደቡብ ሱዳን ኣብ 2013 ብዝተወልዐ ግጭት ህይወት ዓሰርታት ኣሽሓት ሰባት ከም ዝቐዘፈ ጸብጻባት የመልክቱ። ነቲ ግጭት ንምዕራፍ ብኢጋድን ካልኦት ናይ ደገ ሓይልታትን ክሰላሰል ዝጸንሐ ተበግሶታት ዛጊት ፍረ ከም ዘይተረኽቦ ይግለጽ። ሩስያ ንቁጽሪ ናይቲ ኣብ ሶርያ ኣዋፊራቶ ዘላ ሰራዊት ኣብ መወዳእታ ናይዚ ዓመት እዚ ክተጉድሎ ከም እትኽእል ብ23 ሕዳር ኣሚታ። ብመሰረት ሓበሬታ ሓለቓ ስታፍ ሰራዊት ሩስያ፣ እቲ ውጥን ኣብ ሶርያ ተዋፊሮም ዘለዉ ሒደት ስርሒታት ድሕሪ ምዝዛም ክትግበር ምዃኑ ተፈሊጡ። ሃገሩ ኣብ ምውሓስ ጸጥታ ሶርያ ዝነጥፉ ኣሃዱታት ኣትሪፋ፣ ካልኦት ንሃገሮም ክምለሱ ምዃኖም እዩ እቲ ወተሃደራዊ በዓል ስልጣን ዘረድእ። ሩስያ ካብ 2015 ጀሚራ ብጻውዒት መንግስቲ ሶርያ ኣብታ ሃገር ኣንጻር ሽበራውያን ጉጅለታት ቃልሲ ተካይድ ከም ዘላ ዝፍለጥ ኮይኑ፣ ኣብ ምድኻምቶም ዕጡቓት ኣገዳሲ ተራ ትጻወት ከም ዘላ እዩ ዝሕበር። ወኪል ኣህጉራዊ ተቖጻጻሪ ትካል ኒውክለሳዊ ጸዓት ማለት IAEA፣ ኢራን ኒውክለሳዊ መደባታ ኣመልኪቱ ብእተበጽሐ ስምምዕ ተማእዚዛ ትኸይድ ከም ዘላ ኣረዲኡ። እቲ ትካል ብ23 ሕዳር ኣብ ኦስትርያዊት ከተማ ቬና ኣብ ዘካየዶ ኣኼባ ኣብ ዘውጽኦ መግለጺ፣ ከካይዶ ብዝጸንሐ መጽናዕቲ ኢራን ነቲ ስምምዕ ከም ዘይጠሓሰቶን ተኽብሮ ከም ዘላን ኣረዲኡ። ምስክርነት ናይዚ ኣህጉራዊ ትካል ነቲ ስምምዕ ኣመልኪቱ ብኣሜሪካ ንዝመጽእ ዘሎ ወቐሳ ዘፍርስ ምዃኑ ናይ ቀረባ ተዓዘብቲ ይጠቕሱ። ምምሕዳር ፕረዚደንት ዶናልድ ትራምፕ ኢራን በቲ ስምምዕ ትምእዘዝ ከም ዘየላ ብምኽሳስ ኣብ ልዕሊኣ ሓድሽ እገዳ ከጽንዕ ምዃኑ ከጠንቅቕ ጸኒሑ እዩ። ይኹን እምበር ኢራን በቲ ኣብ 2015 ኣብ መንጎኣን መንጎ ሓያላን ሃገራትን ዝተበጽሐ ስምምዕ ተማእዚዛ ትጓዓዝ ከም ዘላ ብምሕባር ክስታት ኣሜሪካ ሓቅነት ከም ዘይብሉ ትሕብር። ቻይናን ሩስያን ዝርከበአን ሓያሎ ሃገራት ኢራን ነቲ ስምምዕ ተኽብሮ ከም ዘላ ክገልጻ ጸኒሐን እየን። ኣውስትራልያ ንወተሃደራዊ ህላወ ኣሜሪካ ኣብ ኤስያ ትጉስጉስ ብምህላዋ ምስ ቻይና ዝጸንሓ ዲፕሎማስያውን ቁጠባውን ዝምድናታት ብኣሉታ ክጽሎ ከም ዝኽእል ይግለጽ ኣሎ። መንግስቲ ኣውስትራልያ ኣብ ኤስያ እናዓበየ ንዝመጽእ ዘሎ ጽልዋ ቻይና ምምዝባል ሚዛን ሓይሊ ከምጽእ ከም ዝኽእል ብምሕባር፣ ኣሜሪካ ንምግትኡ ኣብቲ ዞባ ህላዌኣ ከተዕዝዝ ብ22 ሕዳር ኣብ ዘውጽኦ መግለጺ ጸዊዑ። በዚ ዝተቖጥዐት ቻይና ጉዳይ ኤስያ ንሃገራት እቲ ዞባ ጥራይ ዝምልከት ምዃኑ ብምሕባር፣ ንጻውዒት ኣውስትራልያ ብትሪ ነጺጋቶ ኣላ። ቻይና ምትእትታው ኣሜሪካ ኣብቲ ኣህጉር ሕንፍሽፍሽ ከይፈጥር ብምስጋእ ክትቃወሞ ምጽንሓ ጸብጻባት የመልክቱ። እዚ ብመንግስቲ ኣውስትራልያ ዝቐረበ ጻውዒት ኣብ መንጎ ክልቲአን ሃገራት ንዝጸንሐ ጽቡቕ ቁጠባዊ ዝምድና ኣብ ሓደጋ ከየእትዎ ምስቲ ከባቢ ቅርበት ዘለዎም ወገናት ይሰግኡ። ኣውስትራልያ ምስ ቻይና ድልዱል ቁጠባዊ ሽርክነት፣ ምስ ኣሜሪካ ድማ ጥቡቕ ወተሃደራዊ ዝምድና ከም ዘለዋ ይግለጽ። ብ23 ሕዳር ኣብ ኣፍጋናዊት ከተማ ጀላላባድ ብዝተኻየደ ርእሰ ቅትለታዊ መጥቃዕቲ ብውሕዱ 10 ሰላማውያን ሰባት ከም ዝተቐትሉ ማዕከናት ዜና ኣቃሊሐን። በቲ ዛጊት ሓላፍነት ዝወሰደሉ ኣካል ዘየለ መጥቃዕቲ ዓሰርተታት ካልኦት ከም ዝቖሰሉ እውን ሰብ መዚ ኣፍጋኒስታን ገሊጾም ኣለዉ። ኣብታ ሃገር ተደጋጋሚ መጥቃዕትታት ዘካይዱ ዘለዉ ግብረ ሽበራውያን ጉጅለታት ጣሊባንን ዳዕሽን ቀዳምነት ጥርጡራት ናይዚ ሓድሽ መጥቃዕቲ ኮይኖም ኣለዉ። ብሪጣንያ ካብ ኤውሮጳዊ ሕብረት ክትወጽእ ድሕሪ ምውሳና፣ ማሕበረ ቁጠባዊ መነባብሮ ዜጋታታ ብኣሉታ ከም ዝተጸለወ ቁጠባዊ መጽናዕትታት ኤውሮጳ ኣመልኪቶም። ብመሰረት እቲ ንሓደ ዓመት ዝተኻየደ መጽናዕቲ፣ ብሰንኪ'ቲ ናይ ምውጻእ ውሳኔ ኣብታ ሃገር ሓንቲ ስድራ ቤት ብገምጋም ዓመታዊ ተወሳኺ 400 ፓውንድ ከተውጽእ ትግደድ ከም ዘላ ተፈሊጡ። ብዘይካዚ፣ ዝቕባበ ባጤራን ናህሪ ዋጋታት መሰረታውያን ጠለባት ህይወትን ኣብ ዜጋታት ብሪጣንያ ኣሻቓሊ እናኾነ ይመጽእ ከም ዘሎ ኣብቲ መጽናዕቲ ተጠቒሱ ኣሎ። እዚ ከምዚ ኢሉ እንከሎ፣ ብሪጣንያ ካብቲ ሕብረት ጠቕሊላ ክትወጽእ 60 ቢልዮን ኤሮ ክትከፍል ትሕተት ስለ ዘላ፣ እቲ ማሕበረ ቁጠባዊ ጸገም መሊሱ ክገድድ ከም ዝኽእል ክኢላታት ቁጠባ ይእምቱ። እቲ ናይ ምውጻእ ስጉምቲ ንብሪጣንያ ጥራይ ዘይኮነ፣ ነቲ ሕብረት እውን ብኣሉታ ክጸልዎ ከም ዝኽእል እቶም ክኢላታት ወሲኾም ይገልጹ። ብሪጣንያ ካብ ኤውሮጳዊ ሕብረት ኣብ ወርሒ መጋቢት 2019 ክትወጽእ መደብ ከም ዘለዋ ይግለጽ። ይኹን እምበር፣ ኣብ መንጎአን እቲ ሕብረትን ተፈጢሩ ብዘሎ ሓያሎ ፍልልያት፣ እቲ መደብ ኣብ እዋኑ ክትግበር ዘሎ ተኽእሎ ጸቢብ ምዃኑ ተንተንቲ ኤውሮጳ ይሕብሩ። ብ23 ሕዳር ኣብ ኢንዶኔዥያ ዝተኸስተ ብዝናብ ዝተሰነየ ብርቱዕ ህቦብላ ሰብኣውን ንዋታውን ክሳራ ኣስዒቡ። በቲ ኣብ ምብራቓዊ ሸነኽ ደሴት ጃቫ ዘጋጠመ ባህርያዊ ሓደጋ ብውሕዱ 35 ሰባት ክቖስሉ እንከለዉ፣ ልዕሊ 600 ኣባይቲ ከም ዝዓነወ ሰብ መዚ እታ ሃገር ኣፍሊጦም። በቲ ሓደጋ ኣሽሓት ሰባት ከም ዝተመዛበሉ ዝሓበሩ እቶም ሰበ ስልጣን፣ ከቢድ ቁጠባዊ ክሳራ ከም ዝወረደ ኣረዲኦም። ብባህርያዊ ሓደጋታት ብተደጋጋሚ ኣብ እትጥቃዕ ኢንዶኔዥያ፣ ኣብ ዝሓለፈ ወርሒ ለካቲት ብዝተኸስተ ህቦብላዊ ንፋስ ሰብኣውን ንዋታውን ክሳራ ከም ዝወረደ ጸብጻባት ይጠቕሱ። ብደረጃ ዓለም ዝገዘፈ ክኸውን ከም ዝኽእል ዝተገልጸ ሜክሲካዊ መንእሰይ ሚዛኑ ንምጉዳል መጥባሕቲ ከካይድ ወሲኑ። እዚ ኹዋን ፔድሮ ፍራንኮ ዝተባህለ ኣስታት 6 ኩንታል ዝምዘን ወዲ 33 ዓመት መንእሰይ፣ ሚዛኑ ከጉድል ብዝተኸተሎ ስርዓተ ኣመጋግባ 175 ኪሎ ክንኪ እኳ እንተኸኣለ፣ ዛጊት ግን ካብ ዓራት ክትንስእ ኣይከኣለን። ፍራንኮ ገና ብንእሽትኡ እንከሎ ክኽስዕ ከም ዝጀመረ ዝጠቐሱ ፈለጥቱ፣ ዝሓለፈ 7 ዓመት ግን ምሉእ ብምሉእ ካብ ዓራት ኣብ ዘይተንስኣሉ ኩነታት ከም ዝወደቐ እዩ ዝግለጽ። እዚ ከምዚ ኢሉ እንከሎ፣ ገለ ክኢላታት ሚዛኑ ንምንካይ ዝግበር መጥባሕቲ ናብ ሞት ከምርሖ ከም ዝኽእል ኣብ ዝሓለፈ ወርሒ ንዝሞተት ግብጻዊት መንእሰይ ብምጥቃስ ይእምቱ። ንሱ ሳዕቤናት ምኽሳዕ ብዝኾኑ ሓያሎ ሕማማት ተጠቒዑ ክህሉ ከም ዝኽእል እዩ ዝግለጽ ዘሎ። ብልዑል ግዝፊ ክትሳቐ ዝጸንሐት ግብጻዊት መንእሰይ ሚዛና ንምንካይ ኣብ ህንድን ሕቡራት ኢማራት ዓረብን ድሕሪ ዘካየደቶ ሕክምናዊ መጥባሕትታት ከም ዝሞተት ይፍለጥ። ግጉይ ስርዓተ ኣመጋግባ ዘስዕቦ ዝተጋነነ ግዝፊ ጠንቂ ዝተፈላለየ ሕማማት ይኸውን ከም ዘሎ ክኢላታት ጥዕና ይገልጹ። ናይ መወዳእታ ዜና። ኣብ ጆርጅያ ብደረጃ ዓለም ዝጠንተወ ምዃኑ ዝተገልጸ መስተዪ ባህላዊ ኣልኮላዊ መስተ ተረኺቡ። እዚ 8000 ዓመታት ዕድመ ከም ዝገበረ ዝተገልጸ ባህርያዊ ኣቕሓ ብ22 ሕዳር ኣብ ከተማ ቲብሊሲ ንምርኢት ከም ዝቐረበ ተፈሊጡ። እቲ ስብርባር ዓታሩ ዘጠቓለለ መስተዪ ባህላዊ መሳርሒታት ንምዕቃብ ኣብ ቤተ መዘክርታ ሃገር ተዓቂቡ ከም ዘሎ ተገሊጹ። ዜናታት ውሽጢ ሃገርን ወጻእን ኣብዚ ይፍጸም። ዝስዕብ ዜና ስፖርት እዩ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎሚ ዓርቢ ዝተዳለወ ዕለታዊ ዜና ስፖርት እንሆ። ትማሊ ሓሙስ ካብ መቐጸልታ ብቕድሚ ትማሊ ረቡዕ ዝተኸፍተ ጉባኤ ሃገራዊ ኮሚቴ ኦሎምፒክ፣ ፓራኦሎምፒክ፣ ኮሚቴ ሃገራውያን ማሕበራት ስፖርትን ኤርትራ ቀጺሉ ነይሩ። ኣብዚ ትማሊ ኣብ ሰዓታት ቅድሚ ቀትሪ ብጸብጻብ ሃገራዊ ፌደሬሽን ኣትሌቲክስ ኤርትራ ዝፈለመ ጉባኤ፣ ብዙሓት ኣባላት ናይቲ ፌደሬሽን ከምኡውን ዓበይቲ ተወዳደርቲ ኣትሌቲክስ ተረኺቦም ነይሮም። ሓለፍቲ ናይቲ ፌደሬሽን ድማ ካብ 2013 ክሳብ ናይ ሽዱሽተ ኣዋርሕ ናይዚ ዓመት እዚ ጸብጻቦም ኣቕሪቦም። ኣብቲ ዘቕረበ ጸብጻብ ብዙሕ ገንዘብ ኣታውን ወጻእን ምንባሩ ክግለጽ እንከሎ፣ ከምቲ ዝድለ ድማ እቲ ፌደሬሽን ሸቶኡ ከም ዝወቕዐ ኣካየድቲ ናይቲ ፌደሬሽን ኣብ ዘቕረብዎ ጸብጻብ ኣረዲኦም። እታ ፌደሬሽን ኣብ ዘቕረበቶ ጸብጻብ፣ ኣብ ሓፈሻዊ ገምጋም ኮሚሽን ባህልን ስፖርትን ኤርትራ ንኣትሌቲክስ ዝግበረሉ ቆላሕታን ዝስለዓል ባጀትን ዝምስገንን ኣተባባዕን ምንባሩ ካብ ናይ ዝሓለፈ ግዜ ዝበዝሑ ስልጠናታት ምክያዶም ምስ ሴሳ ግሩፕ ፈሊሙ ዘሎ ዝምድና ብዓይነቱ ፍሉይ ምዃኑ ምጥፋእ ኣትለታት ኣብ ኣትሌቲክስ እናንቆልቆለ ምምፅኡ ቤት ጽሕፈት ብቐወምቲ ሰራሕተኛታት ምድልዳሉ ተካእቲ ኣትለታት ይፈሪ ምህላዎምን ኣብ ዓለም ለኻውን ዞባውን ውድድራት ንምስታፍ ዝግበር ዘሎ ቅድመ ምድላዋት ብመጠኑ ዝሓሸ ምዃኑን ምስ በዝሑ መሻርክቲ ተፈጢሩ ዘሎ ድልዱል ዝምድናታት ኣተባባዒ ምዃኑ ኣብቲ ዘቕረበቶ ጸብጻብ ገሊጻ። ድሕሪ እዚ ጉባኤኛታት ኣብቲ ዘቕረበ ጸብጻብ ምርኩስ ብምግባር ሕቶታትን ርእይቶታትን ኣቕሪቦም። ሃገራውያን ፌደሬሽናት ኣትሌቲክስ ኤርትራ ዞባውያን ፌደሬሽናት ቀንዲ መሳርሕቱ ክንሰን ብፍላይ ኣብ ዝሓለፈ 3 ዓመታት ደረጃአን ኣንቆልቂሉ ዝነበረ ግዜ ንጥፈታተን ኣብ ዝደኸመሉ ዘጋጥምን ብድሆታት እንታይ ምዃኑ ምፍላጥን ብቐረባ ምስአን ንምስራሕን ዝወሰዶ ተበግሶ ከምቲ ክኾኖ ዝግብኦ ከም ዘይነበረ ንሃገራዊት ጋንታ ከሰልጥኑ ዝመረጹ ኣሰልጠንቲ ብምንታይ መዐቀኒ ምዃኑ ብንጹር ዘይምሕባሩ ዘለዋ ክለባትን ዞባታትን ምንጩ ኣትሌቲክስ ክንሰን ኣብ ርክተን ተረኣንን ኣብ ጸብጻብ ዘይምቕራቡ ኣብ ጸብጻብ ተጠቒሱ ዘሎ ውድድራት ምሉእነት ዝጎደሎ ምዃኑ ኣብ ዞባውን ሃገራውን ውድድራት መንእሰያት ብዓቐንን ብዝሕን ብምስታፍ ድማ እዩ ጉዳይ ተካቲት ዝረጋገጸሉ ዝብሉ ሓሳባት ካብ ተጋባእቲ ቀሪቦም። ስዒቡ ኣማራጺት ኮሚተ ምርጫ ንመድረኽ ብምርካብ ኣቦ መንበርታ ኮሚተ ንምልኣተ ጉባኤ ፌደሬሽን ኣትሌቲክስ ብምስጋን ድማ ኣብ እዋን ምርጫ ክህሉ ዝሕግዝ ግንዛበ ብዝምልከት መግለጺ ኣቕሪቡ። ኣብ ዓለም ሓንሳብ ጥራይኻ እትነብር ጽቡቕ እንተሰሪሕካ ድማ ኣኻል እዩ። ንሓደ ሰብ ክትንእዶ ወይ ክትነቕፎ እንተ ደኣ ደሊኻ ነቲ ንሱ ዝሰርሖ ፈትኖ ዝብላ ክልተ ኣገደስቲ ጥቕስታት ብምቕራብ ድማ ንቕድሚ ሕጂ ዝካየድ ዝነበረ ኣገባባት ምርጫ ምስ ግዜ ዓለም ለኻውን ፌደሬሽናት ዝጥቀማሉ ክስራሕ ዝኽእል ኣገባባት ተኣታትዩ ምህላው ገሊጹ። ብዘይካ እዚ ብቲ መዓልቲ ኣብ ሰዓታት ድሕሪ ቀትሪ ኣብ በይን ቦታታት ብምዃን ጉባኤ ዘካየዳ ማሕበራት ስፖርትን ምሕምባስን ባድመንተንን ኣብ ኣዳራሽ ኮሚሽን ባህልን ስፖርትን ሓፈሻዊ ጉባኤ ዘካየደት ፌደሬሽን ምሕምባስ እታ ምልኣተ ኣባላት ፈጻሚት ሽማግለ ዘረጋገጸት ፌደሬሽን ካብ እቲ ምስረት ሓጺር ግዜ ዝገበረት ምዃና በዚ ኸኣ ዞባታት ብፍላይ ከኣ ሰሜናዊ ደቡባውን ቀይሕ ባሕሪ ሓይሊ ባሕሪ ብተናጸል ንጥፈታት ከካይዳ ከም ዝጸንሓ ተገሊጹ። ኣብ ዝመጽእ ምርጫ ካብ ኩሉ ወገን ውክልና ብዘለዎ ኣገባብ ምርጫ ብምክያድ ዳግማይ ክትውደብ ምዃና ተሓቢሩ። ኣብ ምርጫ ክህሉ ንዝድለ ኣተሓሳስባ ግንዛበ ንምትሓዝ ከኣ መግለጺ ተዋሂቡ። ኣብ ኣስመራ ስታዲየም ኣብ ዝርከብ ኣዳራሽ ጉባኤ ዘካየደት ሃገራዊት ፌደሬሽን ባድመንተን እያ። እዛ ምልኣተ ጉባኤ ኣባላት ፈጻሚት ሽማግለ ዘረጋገጸት ፌደሬሽን ኣብቲ ፈለማ ዝተመሰረተትሉ ካብ 2013 ክሳብ 2015 ነቲ ዓይነት ስፖርት ኣብ መላእ ሃገር ንምልላዩን ንምትእትታውን ዝተፈላለዩ ውድድራት ስልጠናታትን ብምስራዕ ዕዉት ስራሕ ምክያዱ ተገምጊሙ። ካብ 2016 ክሳብ 2017 ኣብ ዘሎ ግዜ ኣባላት እታ ፌደሬሽን ብምኽንያት ምቕያር ቦታ ስራሕ መገሻን ዘጋጠመ ዋሕድን ኣብዚ እዋን እዚ ዝድለ ንጥፈታት ከም ዘካየደት ተሓቢሩ። ኣብ መወዳእታ ኸኣ ከምቲ ኣብ ኩለን ማሕበራት ስፖርት ዝግበር ኣብ መስርሕ ምርጫ ንዝህሉ ኣገባብ ግንዛበ ዘትሕዝ መግለጺ ተዋሂቡ። ግጥማት ኩዕሶ እግሪ ዩኤፋ ትማሊ ረቡዕ ምሸት ብ28 ግጥማት ቀጺሉ ነይሩ። እንግሊዛውያን ክለባት ኣርሰናልን ኤቨርተንን ክሰዓራ እንከለዋ፣ ኤሲ ሚላን ድማ ኣብ ልዕሊ መጋጥምታ ናይ ገፊሕ ዓወት ኣመዝጊባ። 9% ናይቲ ጸወታ ብቪላርያል ዝተዓበለ ግጥም፣ ቪላርያል ቅድመን ድሕርን ዕረፍቲ ካብ ዳኒ ራባ ክልተ ድማ ባካምቡን ዘመዝገቡላ ሰለስተ ሸቶታት ኣቢላ ነታ ካብ ገዛእ ሜዳ ንልዳት መጋጥምታ ቪላርያል ቅድመን ድሕርን ዕረፍቲ ካብ መንገዲ ተጻወታ ካባናንጋን ትማዊሲን ክልተ ካብ ስዕረት ዘናግፋ ዝረኽበት ኣስታና 3 ብ2 ተረቲዓታ። ኣርሰናል ካብ ሜዳ ወጻኢ ናብ ሄርኔርጌ ስታድዮም ተጓዒዘን ጸወታ ሰላሲላቶ። ኣብ ሜዳ ትገጥም ዝነበረት ኮለን ድማ ድሕሪ ዕረፍቲ ካብ ፍጹም ቅላዕ ጎራሲ ዝረኸበት ሸቶ ኣቢላ 1-0 ተዓዊታ ወጺኣ። ኣብዚ ግጥም ዝተሳዕረት ኣርሰናል ንምድባ 10 ነጥቢ ብምውህላል ትመርሖ ኣላ። ካብ ምድብ ሓሙሽተ ናይዚ ሊግ ምስ ኣታላንታ፣ ሊዮን፣ ኣፖሎን ተመዲባ ዘላ ኤቨርተን ኣብ ሜዳ ጉዲሰን ፓርክ ንኣታላንታ ዓዲማ ተጻዊታ። እዛ ኣብ ሰንከልከል ትርከብ ዘላ ጋንታ ድማ ከይቀደዋ ኣምስዩ። ኣብዚ ብሓፈሻ ሽዱሽተ ሸቶታት ዝተመዝገበሉ ምሸት ኣታላንታ ቅድመ ድሕሪ ዕረፍቲ ክልተ ካብ ክሪስታንተን ኮርኔሎስን ሓሓንቲ ድማ ጎዘንስ ብዘመዝግቡላ ኣቢላ ረኺባታ። ንሸቶ ኤቨርተን ካብ ስዕረት ዘተናግፍ ድማ ድሕሪ ዕረፍቲ ሳንድሮ ራሚረዝ ኣመዝጊብዋ። ኣታላንታ ንምድባ 11 ነጥቢ ብምእካብ ክትመርሖ እንከላ፣ ኤቨርተን ድማ ሓንቲ ኣኪባ ኣብ ራብዓይ ተርታ ተቐሚጣ ኣላ። ኣብ ምድብ ኣርባዕተ ዘላ ኤሲ ሚላን ትማሊ ምሸት ምስ ኣውስትርያውያን ተጻዊታ። ሚላን ድማ ቅድመ ድሕሪ ዕረፍቲ ክልተ ካብ ሮድሪገዝ ኪትሮንን ሓሓንቲ ድማ ኣንድሬ ሲልቫ ብዘበርከትላ ሸቶ ኣቢላ ብሓፈሻ ሓሙሽተ ሸቶታት ኣመዝጊባ። ኣውስትርያውያን ድማ ነታ መጸናንዕቲ ትኾና ሸቶ ድሕሪ ዕረፍቲ ካብ ሞንሽን ረኺባታ። ኤሲ ሚላን ንምድባ 11 ነጥቢ ብምእካብ ትመርሖ። AEK ኣቴንስ፣ ኣውስትርያውያን ሪጀካን ድማ ብቕደም ተኸተል ካብ ካልኣይ ክሳብ ራብዓይ ይርከባ። ኣብ ካልእ ትማሊ ሓደ ሓደ ዝተኻየዱ ግጥማት ግጥማት ኣትለቲክ ክለብ ንሄርታ ስኬንደቢ ኮርስ ንዳይናሞ ኬቭ 3 ብ2፣ ብራጋ ንሆፈንሄም 3 ብ1፣ ፖርቲዛን ንያንግ ቦይስ፣ ኢስታንቡል ባሰክሲህር ንሎዶጎረዝ፣ ዘኒት ንቫርዳር፣ ሎኮሞቲቭ ሞስክቫ ንኮፐንሃገን 2 ብ1 ክረትዐን እንከለዋ፣ ሊዮን ንኣፖሎ 4-0፣ ሳልዝበርግ ንቪቶርያ ጉማረስ 3-0 ስዒረነን። ኣብ ዝሓለፈ ጥሪ 70 ሚልዮን ፓውንድ ከፊላ ንሞራታ ዝዓደገት ቸልሲ ተወሳኺ ገንዘብ ሰሊዓ ሓድሽ ኣጥቃዓይ ኣብ ዝመጽእ ዘሎ ጥሪ ምስጋር ተጻወቲ ክትዕድግ ከም ዘለዋ ናይ ቅድም ኣባል ክለብ ቸልሲ ፍራንክ ላምፓርድ ኣረዲኡ። ክቡራት ተዓዘብትና፣ ሎሚ ዕለት ዝበልና ዜና ስፖርት ኣብ ተዛዚሙ ኣሎ። ዜናዊ መሰናድኦ ዝቐትሪ ኣብዚ ተዛዚሙ ኣሎ። ዝኸበርኩም ተዓዘብቲ፣ ምስ ተረፉ መደባት ኤሪ ቲቪ ብሩኽ መዓልቲ።